أرست زينة أبا كتم عديس هبازور جنزل لمعات كوريدر مسارة أولو تخمس زخالن نبزحت حاجات ما أبننا تخونون مخانو قدم مينستر دكتور أبي أحمد حبيرام غوندر كتم أطرح زي كونس قد أروون قبل معات كوريدر حدش معرف سلت أنا تخفيت الله لخبلو مكتل قدم مينستر تامس قد دقون كليتهم كاب وصاي اب ماخلاي مبرق بزغاطم كوينات مخنيات زغاطم وسخ واغا ندادن مصوار تفلالي هاغراس غومتات مفتحي نوصل يركبام سلام دعنا هبليكم يتمسيوز خبركم تملكتنا ساعة حد خوينو معد زينا جمير لو معد زينا أنا مرحبون عزريت بريو حبيراكم كتاني حيفة لما حتصرت زيناتات قدم مينستر دكتور أبي أحمد سرحت لمعات كوريدر زيغاتات كل مداي ميلا نبابرا بممحياش زمناو النات يتناخر الليلة قدم مينستر أبي أحمد لمعات كتماتاينتن مختامن لمعات كوريدرن أبزبلو حسابات مثل تلفزيون قناة أنحت كيرام أبز أنحتهم أبزهبو مبرهي أبي إثيوبيا زكايد زلو سرحت لمعات كوريدر بزوح نقراز زد على الليلة توم قدماي مينستر سرحت لمعات كوريدر ببزوح زفر علامات كم زلو بمحبار كساب حزي أبتسرح سرحتي زجبت وزيتات كم استمزقب بريهم سمارت سرعات مقعزيان بمزرقحن تكالات قلقالوت هب مزمانن كاند علامات سرحت لمعات كوريدر مخانو وارد يوم قدم لمعات كوريدر أبتا ختما زركب من قدين مخاين نقرنياتاتن معرف مخاينن زوعل كم زنبر بمحبار زيد ما حدا قنيا مخانو رد يوم أبا زحلفو حموش عمتات نقلقالوت مخاين نقرنياتاتن بشكليتان معرف مخاينن سرحتي كم استسرحة قليت يوم سمارت مقعزيا علامان دليتن لمعات كوريدر مخانو بمحبار وصيت يمص خمزلو دما غليصوم توم قدماي مينستر سرعت مغعزيا نويح غزي خوستلنا يبلون زبلون تخون اطاقمانا እንዳወሰخنا انت خيدنا زياده وصيتاوي كنكونينا يلوم بروجكتات لمعات وسن روباتاتن ابرامچو زي مخانو كبابيتات اب وسن روباتات نخغبرو لعول ابركتو يغبرو خمزلو غليصوم قدماي مينستر دكتور ابي احمد لمعات وسن روبا طوع حبرساب نمفتار زحجز منقد مخانو اغنزيوم قدماي مينستر دكتور أبي أحمد لمعات كوريدر كتما كاب مزمان بزحلفة رؤي قطباون محبراون ربحا يمتصلو لهم اتهم قدماي مينستر بروجكتات كجمرون كلو حدا علامات درب علامان بزوح علامان كم زلو مرديوم كوريدر لمعاتنا حدا علامة حدا ربحان زوعل كمون حدا بروجكت زي مخانو بمحبار بوشتو بزحات نقرات كم زعوتن قطباون محبراون كبابيون علاماتات كم زحازن ارديوم علاماتات بزرزر كرئيز خيل سب كوريدر لمعات بخندي تدرارب علامة خمس تجمرة كردو إيلام ماكرو طبات أقام زخونة سنة السراحة بمفتاح كوريدر لمعاتنا تسرح يخون دحرم الزام توسخ عدلات سراح خمس فترة أبرهاميم بتوسخ مع باينة بزح كالات لعل ترى خمس اللو بمحبار كوريدر أدي سابا من أسي كابتي أبي يونيفرسيتي ترخبوا فلتات العلي كالات كرخبوا آخي الوم كمزلو أرديوم بفلاي من أسي أبدي سابا دحرم سراحة بسفلاليو كللات كتماتات ملو بملو ديزاينن سريحام زقبرو هنزات أزيو سحاب خوين إيلام كتماتات إيدنا أمرون كم أون عند حقوق هجرين كبلو قدماي مينستر دكتور أبي أحمد حبيرام أبي منجست مدمار كتماتات كم أبي محبرة ومسارات يقود سرايلهم قدماي مينستر أبي أحمد زحلفوا منجستات كتما خمس سقات نبرت دما كم سقات كتأمتوهم كم زدليو أزخاخيرام أبتوان نبرت ختماتات أبي بوليتكون محبرة ومسارات كم مقبر ناي مقلال لمدي مرأي كونو خمسة كونه عملاخيتهم توم قدماي مينستر أب كتماتات بزوحات هافتي خمسة لو محبر نابنات أديس هوا فرق عمتها وحفشة وفريات إثيوبيا زخون ويدما GDP كم تشوفنا برهم كتما كبستفل عليه خبابتات إثيوبيا زمزو سفل عليه بهلي وانقوان أمنتن زلهم زيقاتات بسني زنبرو لاب مخانا بيتفتنا حبراو النتي خبلو أرد يوم سلت أنا نحن تاقرن عبيتن زلكع بختماتات يوصل زخونا دما سلت أنا مستياتو خبلو قليتهم
ጎንደር ከተማ አጥራህ ዘይኮነስ ገጠርውን አብ ልማት ኮሪደር ሓድሽ ምዕራፍ ስልጣነ ተኸፊቱላ ኣሎ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ቶም ምክትል ቀዳማይ ሚኒስትር ኣብ ከተማ ጎንደር ናይ ገጠር ጣብያ ሳይና ሳብያ ዝተሃነጹ ሞዴል ገዛውት ኮሪደር ገጠር መሪቆም ንግልጋሎት ከም ዘብቅዑ ኣብ ማሕበራዊ ሚድያ ገጾም ኣብ ዘመሓላለፎ መልእኽቲ ፍሊጦም ፕሮጀክት ልማት ኮሪደር ንከተማ ጥራሕ ዘይኮነስ ንገጠርውን ማዕረናይ ምዝማን ምውቃብን ብልምዓት ምስግጋርን ሃገራዊ ራእይ ብተግባር ዝተራእየሉ ከም ዝኾነ ገንዚቦም ኣብቲ ፕሮጀክት መንበር ኣባይቲ ሰባት ካብ መጽለል እንስሳት ብምፍላይ ንጥዑይን ስልጡንን ኣነባብራ መሰረት ኣንቢርና ኢና ኢሎም ከባቢኡ ብዝተዋደደ ጸጋታት ሌማት استعجب ልማዓት ኮሪደር ገጠር ሓረስቶት ንዘበናውነትን መፍረይነትን ወናን ዝገብር ከም ዝኾነውን ኣብርሃም እዮም ሎም ጎንደር ትኹን መላእ ሃገርና ከተሙ ጥራሕ ዘይኮነስ ገጠሩን ማዕረና ወቀበ ብልምዓት እናታነጸን ኣብ ጉዕዞ ዕቤት ብጽኑዕ መሰረት እናሰጎመን ይርከብ ኢሎም ንማእኸልነት ንግድን ኢንቨስትመንትን አዲስ አበባ ዘጠናኸረ ዘበናዊ ስርዓት አሰራርሓ ከም ዝተፈጠረ ከንቲባ ምሕዳር ከተማ አዳነች አቤቤ ገሊፀን ከንቲባ አዳነች አቤቤ ከም ዝበልኦ ዓወታት ልምዓት ኮሪደርን ወሰን ሩባን እታ ከተማ ንዓለም ለኸ ተወዳዳሪትን ምቹትን መባጽሕ ኢንቨስትመንትን እናዕበየ ይዝርከብ ኢለን አገልግሎት ሓደ ማእኸል አዲስ አበባ አዲስ ሞሰብ አልማዕት ሰብ ሃፍቲ ቅልጡፍ ግልጋሎት መንግስቲ ዝረኽብሉ ምቹ ምህዳር ከም ዝፈጠረ ረድየን ኣብ ዓውዲ ንግድን ኢንቨስትመንትን ንዝዋፈሩ ሰብ ሃፍቲውን ኣድላይ ደገፍና ተግበረ ከም ዝርከብ ሓቢራን ሚኒስትር ዴኤታ ከተማን መሰረተ ልምዓትን ዶክተር የትም ጌታ አስራት ብግዶም ትልም ልምዓት 10 ዓመታት ንኢትዮጵያ አፍሪካዊት መርአያ ብልጽግና ዝገብር ዝናኣድ ውጽኢት ዝርከበሉ ዘሎ ኢሎም ቅልጡፍ ዕቤት ኢንዱስትሪ ኮንስትራክሽን ኢትዮጵያ ኣብ ፈጠራን ምምሕዳርን ሃፍቲ ጭቡጥ ለውጥ ንኽመጽእ እናገበረ ከም ዝኾነ ተዛሪቦም ምሕዝነት ዲፕሎማሲ ኢትዮ ጣልያን ኩባንያታት ጣልያን ኣብ እታወት ህንጻ ማሽነርን ተዛመድቲ ዓውድታት ንግድን ኢንቨስትመንትን ንቑሕ ተሳትፎ ዝገብሩሉ ዕድል ከም ዝፈጠረ ብምግላጽ እቲ ፎረም እውን ብምትሕብባርተን ሃገራት ናብ ዝለዓለ ምዕራፍ ንምስጋር ወሳኒ ከም ዝኾነ ኣረዲኦም ማድዜናኹም ኣብ ምክታል ትርከቡ ብዝርዝር ናብ ንሪኦም ጉዳያት ክንሓልፍ ኣብ ከተማ አዲስ አበባ ዝውገን ዘሎ ልምዓት ኮሪደር መሰረታዊ ለውጢ ከምጽእ ከም ዝኻለን ብዙሓት ሃገራት ድማ ኣብነት ዝኸውን ምዃኑ ተሓቢሮም ኮሪደር መልክዕ ከተማ አዲስ አበባ ካብ ምቕያር ብተወሳኺ ዕድል ስራሕ ዝፈጠረን ናብራ ማሕበረሰብ ዘመሓየሸን ክኸውን ኣኺሉ እዮም ንጸብጻብ ጌታቸው ባልቻ አብርሃም ሰሃም ኣብ ኢትዮጵያ ብልምዓት ኮሪደር ሰሓብቲ ከተማታት ብምፍጣር ዘደንቕ ስራሕቲ እናተወገነ ይርከብ እዚ ድማ ከተማታት ንዓይኒ ሰሓብቲ ናይ ምግባር ስራሕ ጥራሕ ዘይኮነስ ኩለንተናዊ ብልጽግና ነበርቲ ናይ ምርግጋጽ መንገዲ እውን ኮይኑሎም ቀዳማይ ሚኒስትር አብይ አሕመድ ኣብ ከተመታይን ልምዓት ኮሪደርን ኣዲቦም ምስ ቴሌቪዥን ቃና ብዝገበርዎ ጻንሒት ልምዓት ኮሪደር ማሕበራውን ቁጠባውን ጥቕምታት ከም ዘለዎ ኣረዲኦም ኮሪደር ልማት በነጠላ ዓላማ የሚሰራ አይደለም ለነጠላ ጥቅምም የሚውል አይደለም ነጠላ ፕሮጀክት አይደለም በውስጡ ብዙ ነገሮች ያሳካ ነው ልምዓት ኮሪደር በነጠላ ዓላማ ዝስራሕ ኣይኮናን ንነጠላ ጥቕሚ ዝውዕል ኣይኮናን ነጠላ ፕሮጀክት እውን ኣይኮናን ኣብ ውሽጡ ብዙሓት ነገራት ዝሓዘ ቁጠባዊ ማሕበራውን ከባቢያውን ዕላማታት ኣለዎ ነዞም ዕላማታት ብዝርዝር ምርኣይ ንዝኽእል ሰብ ልምዓት ኮሪደር ክንደይ ዝኣክል ድርብርብ ዕላማ ሒዙ ከም ዝተለዓለ ይግንዘብ እዩ ንኣብነት ቁጠባ ዝምልከት ጥራሕ ተርኢና ኮሪደር ጥራሕ ዘይኮነስ ዝኾነ ዓይነት ፕሮጀክት ዕድል ስራሕ እዩ ዝፈጥር ኮሪደር ግና ስራሕ ጥራሕ ኣይኮናን ዝፈጥር እና ተሰርሐ ስራሕ እዩ ተሰርሑ ምስተዛዘመ እውን ተወሳኺ ዕድል ስራሕ እዩ ዝፈጥር ካልእ ድማ ናይ ስራሕ ልምዲ ይፈጥር ኣብዚ ኮሪደር ብዙሓት ኣብ ዩኒቨርሲቲ ኣትዮም ካብ ዝረኸብዎ ፍልጠት ብዝበለጸ ተግባራዊ ፍልጠት ክረኽቡ ኣኽኢሉ እዩ ምስ ልምዓት ኮሪደር ሓቢሩ ዝተሰርሐ መንበር ኣባይቲ ናይ ዘመናት ሸኽሚ ዓቕሚ ደካማታት ዘቃለለም ዝተሳለጠ ስርዓት ትራፊክ ዝፈጠረን ዘፈር ቱሪዝም ዘነቃቕሐን ኮይኑሎም ንከተማ አዲስ አበባ ማእኸልቲ ፕሮጀክት ብምግባር ድማ ኣብዚ ሕዚ እዋን ኣብ መላእ ኢትዮጵያ ሰሓብቲ ከተማታት ምፍጣር ተኻኢሉ እዩ በድምሩ በኢኮኖሚ ኤሪያ ብቻ ኮሪደር ሲወሰድ አዲስ አበባን ሴንተር አድርጎ የጀመረው ኮሪደር ዴቨሎፕመንት بحافشة بقطبات كوريدر انتن وسد لعديس آبا مأخل جيرو زجمر عبيد كوريدر مرأيا بلتقنا يوتيبيا تغيرو اتوسد كتما سلزخونتيو عديس آبا
ዝኾነ ሰብ ካብ ወፃኢ መፅኡ ንኣዲስ ኣበባ ረጊፁ ካልእ ጉዳይና ከይረኣየ ናይ ምምላስ ዕድሉ ብጣዕሚ ፀቢብ እዩ ኣዲስ ኣበባ እንተተመችያቶ ድማ ካልኦት ነገራት ናይ ምርኣይ ድሌቱ ይዓቢ ማለት እዩ ስለዚ ኣዲስ ኣበባ ብሓደ ገጽ መግለፂና እያ ብኻልእ ድማ መተሓላለፊት መንገዲ እያ ነታ ከተማ ርዩ ዝተደነቐ ንከተማታት ሃዋሳ ኣርባ ምንጭ ባህር ዳርን ካልኦትን ክርኢ ምባሉ ኣይተርፈን ኣብ ከተማታት ዝተሰርሐ ልምዓት ኮሪደር ኣብ ገጠር እውን ተግባራዊ ብምግባር ናብራ ዜጋታት እናመሓየሸ ምዃኑ ተሓቢሮም የገጠር ኮሪደር ማለት በከተማ የዜጎቻችን ኑሮ ዘዬ እናሻሽል ላይፋቸውን ኢዚ እናርግ እንዳልነው ገጠርም እንደዚሁ ማለት ነው ልምዓት ኮሪደር ገጠር ማለት ኣብ ከተማ ናብራ ዜጋታትና ነመሓይሽ ከም ዝበልናዮ ኣብ ገጠር እውን በተመሳሳል ማለት እዩ ስለዚ ብሓደ ገጽ ሜላ ነባብሮም ብሶላር ኣቢሎም መብራህቲ ክረኽቡ በኃይል ባዮጋዝ ክትቆም ምግባር ኣብ ድሕር ገዛውቶም ድማ አትክልትን እንስሳታትን ሓሌሞም ምግቢ ከይተሓሳስቦም ምግባሪ ከምውን ከባቢዮም ንጹህ ብምግባር ዓርሶም ካብ ዝተፈላለዩ ሕማማት ክሕሉ ምግባሪ ሕዚ ኣብ ኮሪደርን ፕሮጀክት ገበታን ሃገርን እናተወገኑ ዝርከቡ ስራሕቲ ዘፈር ቱሪዝም ኢትዮጵያ ብዝለዓለ ብርኪ ዘነቃቅሑ እዮም ኣብዚ እዋን ከተማታት ንምዝማን ዝውገኑ ዘለዉ ተግባራት ኣብ ውሽጢ ኣጸጋም ኩነታት ዝስርሑ ዘለዉ ዋላ እንትኾነም እዚ ድማ ንመጻኢ ወለዶ ዝበለጸት ሃገር ንምውራስ እዮም ይሄ ሁሉ ድካም ለትውልድ የተመቸ ሀገር ለመስራት ስለሆነ ዋጋ ሳንከፍል እንዲሁ ዝም ብሎ ሁላችን ሳንነካካ የሚያምር ነገር ደግሞ አይታሰብም በዚህ መሃል የተጎዱ ሰዎች ካሉ እዚ ኩሉ ድኻም ንወለዶ እትምቹ ሃገር ንምህናጽ ስለ ዝኾነ ዋጋ እንተይ ከፈልና ኩላትና ከይተነኻኻና ጽቡቕ ነገር ምስራሕ ድማ ይሕሰበን ኣብ መንጎ እዚ ዝተጎዱ ሰባት እንተሃልዮም እናረኣና ምፍታሕ ይድሊ ኣነ ዝፈልጦ ግና ካብ ቦታኦም እንትነልዕሎም ሕጋዊ ሰብ እንተኾይኖም ገዛ ዘይሰርሕናሉ ሽዑ ዘይሃብናዮ ብጣዕሚ ኣቕመ ዘይብሎም እንተኾይኖም ድማ ኣዳራሽ ሰሪሕና ክነብሩ ዝገበርናሉ ኩነታት ኣሎ እዚ ከምዚ እናሃለወ ሓሓሊፉ ግና ሰባት ስለ ዝኾኑ ዝሰርሕዎ ስሕተት ኣይሰኣንን እሞ ዝተበደሉ ሰባት እንተሃልዮም ናረኣና እንፈትሖ ጉዳይ ዕላማና ብፕላን ዝጸበቐት ዝስርሕላ ከተማ ምህናጽ እዩ እዚ ድማ ናይ ኩላህና ሓላፍነት ስለ ዝኾነ ዝከኣለና ኩሉ ኣወፊና ሃገር ክንዕቢ ይግባእ ኣብ ኢትዮጵያ ኩለንተናዊ ብልጽግና ንክረጋገጽ መንግስቲ ምድማር ብቆራጽነት እናሰርሐ ይርከብ እዚ ንክዕወት ድማ ተሳትፎ ዜጋታት ዝለዓለ ግደ ኣለዎም ኣብ አዲስ አበባ ዝተዛዘሙ ስራሕቲ ልምዓት ኮሪደር ዝተፈላለዩ ሓደሽቲ ትካላት ንግዲ ንኽፈቱ መንገዲ ዘመዓራርዩ እዮም እዞም ዘመናዊ መልክዕቲ ከተማ ዘንጸባርቑ ልምዓት ኮሪደራት ሓደሽቲ ካፌታት ቤት ብልዕን ከምኡውን መዘናግዕታትን ምፍጣሮም ንማሕበረሰብ ንግድን ነበርትን ተስፋ ዝህቡ ኮይኖም ኣለዎም ደሃብ ያሲን ዝርዝር ሒዛላ ኣብ ከተማ አዲስ አበባ ኣብ ዝሓለፉ ኣዋርሕ ዝተሳለጠ ሰፊሕ ፕሮጀክት ልምዓት ኮሪደር ንመልክዕታ ከተማ ዝቀየረ ጥራሕ ዘይኮነስ ንመጻኢ ስነ ምህዳር ምንቅስቃስ ንግዲ ዝቀየረ ናብራ ዜጋታት ዝቅይር ዓብይ ስትራቴጂካዊ ኣካይዳ ምዃኑ ይመላኽት ንግዳዊ ምንቅቃሕን ሓደሽቲ ዕድላት ስራሕን ንዜጋታት ብምፍጣር እቲ ልምዓት ዝተዛዘመሎም ኮሪደራት ንማሕበረሰብ ንግዲ ሓዱሽ ተስፋን ዕድልን ዝፈጠረ እዩ ብፍላይ ኣብ ዓውዲ ግልጋሎት ማለት እውን ሰርቪስ ሴክተር ዝተረኣየ ለውጢ ይበል ዘብል እዩ በዚውን ሰፋሕቲ መንገዲ እግረኛታት ጽሩይ ከባብን ምፍጣሩ ዜጋታት ብእግሮም ናተንቀሳቀሱ ትካላት ንግዲ ንኽጉብንዩ ዕድል ዝሃበ እዩ እዚውን ቅድም ክብል ካብ ዝነበሩ ትካላት ብዝበለጸ ዝተፈላለዩ ዘበናዊ ካፌታት ዓለም ለኸ ሬስቶራንታት ፍሉያት መሸጢ ኣቑሑትን ንኽስርሑን ንኽኸፈቱን ዕድል ፈጢሩ እዩ ብተወሳኺ ብዓውዲ ቱሪዝም አዲስ አበባ መቐመጢት ሕብረት ኣፍሪካ ከም ምዃና መጠን ብቑዕ መሰረተ ልምዓት ክህልዋ ዝተገበረ ጻዕሪ ንቱሪዝም ከተማ ዓብይ ባይታ ዘንጸፈ እዩ ካብዚ ብዝሓለፈ ናይ ሓይሊ ኤሌክትሪክ ፋይበር ኦፕቲክስን መስመራት ኣብ ትሕቲ መሬት ምቕባሮም ጽሬት መርበብ ሓበሬታ ካብ መምሕያሽ ብዝሓለፈ ነታ ከተማ ዘበናዊ መልክዕ ኣላቢስዋ እዩ 2050 አብዛኛው አፍሪካዊ አብዛኛው የዓለም ህዝብ የተቀረው እንኳን ገስግሷል የቀረነው እኛንን ከተሜ ይሆናል ኣብ 2050 መብዛሕትኡ አፍሪካዊ ህዝቢ ዓለም ከተመታይ ክኸውን ከተማታት ክስፋሕፍሑ እዩ እዚ ዘይተርፍ ጉዳይ ኣብ ኢትዮጵያ ኣብ ህንጸት ከተማታት ልምዓት ኮሪደር ናምጽኦ ዘሎ ለውጢ ዘይረኣየ ሓደ ዜጋ ተሃልዩ ብጣዕሚ ዝሕዝን እዩ አዲስ አበባ ጥራሕ ዘይኮነስ ኣብ መላእ እዛ ሃገር እቲ ምንቅስቓስ ዘሎ እዩ እንትንጅምር ሃምብል ቢግኒንግ እዩ ካብ ቢሮ ክንጅምር ኢና ካብ ቀጽሪ መንበሪ ክንጅምር ኢና ካብ አዲስ አበባ እናበልና ክነስፍሑ ኢና ኢልና ብዛእተናዮ ቃል መሰረት ካብ ቢሮ ዝጀመርናዮ እዚ ስራሕ ሕዚ ብዙሓት ከተማታት ናባጽሐ እዩ
حنت ختمة عالم لخ توداريت نختكون كابزة قلبو معقنتات تحدى تبصحنتيو بمخانو ات بروجكت نأكل زنكولات لأجرانياتاتن نتطقمتي بشكلتان زماخله بمخانو አዲስ አበባ አብ ዓለም ለኸ معقني ምቾነት ናብራ زحش برك نختحز أخيلوايو የከተማና መሰረተ ልማትና የስማርት ሲቲ ስትራቴጂ የዓለም አቀፍ ተሞክሮችን መነሻ ስላደረገ ከተሞቻችንን አሁን ስማርት እንዲሆኑ የምንፈልገው ስትራቴጂ ስማርት ሲቲ ከተማን መሰረተ ልማትን ዓለም ለኸ ተሞክሮታት መበገስ ዝገበረ በመኻኑ ከተማታትና ስማርት ንኾና ንደሊ ንዑኡ በምርአዩ በሐፈሻ ዘሎ ተሞክሮ ስማርት ሲቲ ናይ ካልኦት ሃገራት ስታንዳርድ ናባና ንምምጻእና ስራሕና ኢና እዚ ማለት ግና ፈለማ ካልኦት ሃገራት ዝህቦኦ ትርጉም ምዘለዎን ጥቕሚ ሓይሊ ሰብን ፋይናንሳዊ ዓቕምን ዝተተሓሓዘ ስለ ዝኾነ ኣብ ናተን ብርኪኳ ተዘይ በፅሕና ተቐራራቢ ዝኾነ ስራሕ ንምስራሕ ጻዕርታት ናተገበሩ እዮም كوريدور لمعات አዲስ አበባ ካብ ቁጠባው ረብሓ ብዝሓለፈ ንነበርትታ ከተማ ስነ ልቦናዊ ዕረፍቲ ዝህቡ ከባብታት እውን ዝተሰርሐሉ ኩነታት በምህላው ንነበርቲ ሰፊሕ ናይ ስነ ኣእምሮ ቅሳነት ዘርከበ እዩ ሰፋሕቲ መዘናግዒ ቦታታት መናፈሻታት መሳለጥ ስፖርትን መምልኦም ንማሕበራዊ ርክብ ነበርትታ ከተማ ልዑል እጃመ በርኪት እዩ ብዘበናዊ መብራህቲ ዝተሸፈኑ መንገድታት ምንቅስቃስ ነበርቲ ብምሸት ንኽውስኽን ስጋት ጸጥታ ንኽነክን ሓጊዞም እዮም ብሓፈሻ እትልምዓት ኮሪደር ከተማ አዲስ አበባ ካብ ምሕዳራዊ ማእኸል ናብ ህይወት ዘለዎ ቁጠባውን ባህላውን ማእኸል ዘሰጋገር ፕሮጀክት ኮይኑ ይርከብ እዞም ዝተሃነጹ መሰረተ ልምዓታት ብዝግባእ ምክንኻንን ምስቲ ዝተፈጠረ ሓዱሽ ዕድል ዝመጣጠን ጽሬት ዘለዎ ግልጋሎት ንህዝቢ ምቕራብን ገዛእዮ ኩሉ ዜጋ እዩ ኢትዮጵያ ታሪኻዊ መሰል ዋንነት ኣፍደገ ባሕሪ ሳነትሉ ከይድን ፍጻምን ከረምን ኣብ ቀይሕ ባሕሪ ግቡእ ቦታ ኣኽትረክብን ይግባእ ይብሉ ነበርቲ ክልል ዓፋር ከተማ ገዋኔ እቶም ነበርቲ በር ባሕርን ዘተኣማምን ዕቤት ቁጠባ ሃገርን ምምሕያሽ መነባብሮ ዜጋታትን ዝህልዎ ግደ ዕዙዝ እዩ ዝብል ርእይቶውን ይውስኹም በሪሁ ብርሃነ ኣዘራሪቦም አሰብ የኛ የነበረች የኛ ግዛት የነበረች አሁንም ነች ብለን ነው ምናምነው እንደ ወጣት አሰብ ግዛአትና መንባራን ሕዝቡን ናትና ምዃናን የዛአምን ምራሕቲ ህዝቢ ከየዛተዩ በዝወሰንዎ ውሳነ ዘሳናዩ ቀይ ባህር በጣም ተፈላጊ ነው ኢትዮጵያ ተፈላጊ ነው ቀይሕ ባሕሪን ኢትዮጵያ አዝዩ ዘድልያ አሰብ ሃፍቲ ኢትዮጵያ እዩ ኢትዮጵያ አፍደገ ባሕሪን ተደአ ወኒና ቁጠባዊ ዕቤታ ካብቲ ሕዚ ዘለዎ ክብርኽ ዕድል ይፈጥረላ ለማህበረሰባችን የኢኮኖሚ እንትን ግብአት ወደብ ንቁጠባ ዓድን ሕብረተሰብን ልዑል እታወትን አንድ ሕቆኒ ስለዝኾነ አሰብ ክምለስ ይግባእ ዝብል አርአያ እዩ ዘለኒ ያው ኢትዮጵያ በባህር በር ጉዳይ ወጪ ገቢ ብዙ ምርቶችን ታስገባለች ታስወጣለች ኢትዮጵያ ካብ ደገ ንእተእትዎም ጠለባትን ናብ ወጻኢ ንእትልእኾም ምህርትታትን ንወደብ ልዑል ወጻኢ ትኸፍል ስለዚ ኣፍደገ ባሕሪ ንኢትዮጵያ ወሳና እዩ እዚ ድማ ብዲፕሎማሲያዊ መንገዲ እንተደኣ ተዓዊቱ ምስ ጎረባብቲ ሃገራት ብሓባር ንምስራሕን ብሓባር ንምልማዕን ጥጡሕ ዕድል ይፈጥረልና ሕብረተሰብ ብዛዕባ እዚ ጉዳይ እዚ ብማሕበራዊ ገጻት ይኹን ብካልእ መንገዲ ግንዛበ ክሕዝ ርዲእቱ ከዓቢ ምስራሕ ኣድላዩ ኢለ ይሓስብ زين عدقام መንግስት ክልል ኦሮሚያ ዘመቻቸው ዕድል ልቃሕ በመጥቃም ተረባሐ ምዃን ከም ዝኻለ ኣብ ምፍራይ ጸባ ዝተዋፈረ መንእሰይ ይገልጽ እቲ መንእሰይ ምሩቕ ዩኒቨርሲቲ እንትኸውን ኣብዚ ሕዚ እዋን ብርክት ንዝበሉ መናእሰይ እውን ዕድል ስራሕ እናፈጠረ ይርከብ ሙሉ ብርሃን ግርማይ منسي ጌትነት ወንድሙ ነባራይ ቡሊ ሆራንት ኾኑ ምሩቕ ዩኒቨርሲቲ ምዃኑ እውን ይገልጽ ብስተመረቀሉ ዘፈር ሞያን ክልተ ዓመታት ኣብ መንግስታዊ ትካል ተቆፂሩ ዘገልገለ እንትኾን ከምቲ ተጽቢት ዝገበሩ ውጽኢት በዘይ ምርካቡ ናብ ስራሕቲ ግብርና መእተው ይገልጽ ስሜ ጌትነት ወንድሙ ይባላል በወተር ሰፕላይ ኢንቫይሮንመንታል ኢንጂነሪንግ ከሐዋሳ ዩኒቨርሲቲ የተመረኩት በተመረኩበት ሙያ 1-2 ዓመት ሰርቻለሁ
ጌትነት ወንድሙ ይባሃል ብዋተር ሰፕላይ ኤንድ ኢንቫይሮንመንት ኢንጂነሪንግ ካብ ሐዋሳ ዩኒቨርሲቲ የተመረቀ ብስተመረቀ ኩሉ ዘፈር ክልተ ዓይነት ዝኸውን ስራሕ ሰሪሐ ከምቲ ዝተጸበኸ ግና ውጽኢታው ክኸውን ይከኣልኩ ነይረ ስለዚ ካብ ስራሕ ቁጻር ወጽኤ ሃፍቲ ከባቢየይ ምርኣይ ጀሚረ ብዛዕባ ግብርና ፍልጠት አይነበረንን ግን ድማ ሕጽር ዝበለ ልምዲ ብምርኣይ ናብ ምርባሕ ላሕሚ ጸባ ኣትየ ማለት እዩ ብውልቀው ተበግሶ ሓንቲ ላሕሚ ሒዙ ስራሕ ከም ዝጀመረ ዝገለጸ መንእሰይ ጌትነት ወንድሙ ቢሮ ግብርና ክልል ኦሮሚያውን ዝገብሮ ምንቅስቃስ ብምርኣይ ልቃሕ ገንዘብ ከም ዝሃቦን ስራሕ እውን መስፋሕ ከም ዝኸኣለ ይገልጽ ስራውን ጀምሬ መንግስትንም ድጋፍ ብጠይቅ መንግስትም ድጋፍ እንደሚያደርግልኝ አምኜበት ያው ዝግጅቴ ሰፊ ነው ነገር ግን የገዛውት አንድ ላም ነበር ስራሕ ጀሚረ ሓገዝ ተጠይቀ መንግስቲ ከም ዝሕግዘኒ አሚነሉ እየ ብሓንቲ ላሕሚ ጀሚረ ብውልቀይ እየ ጀሚረ እዮም ካብኡ ድማ ቢሮ ግብርና ክልልና ዝገብሮ ጻዕሪ መጽኡ ብምርኣይ ብብልጽግና ስድራ ንክውደብ ብምግባር ልቃሕ ሂቡኒ እዩ ካብኡ ሓንቲ ዝነበረት ላሕሚ 3 ገይረያ እቲ ዝወሰድክዎ ልቃሕ ምምላስ እንተኽኢለ ድማ ዝሕሸ ልቃሕ ከም ዝወሃበኒ ምስ ነገሩኒ ብዝሕሸ ቅልጣፈ ብምስራሕ ምምላስ ክኢለየ ሽዑ ዝሕሸ ልቃሕ ካብ ቢሮ ሕርሻ ክልልና ረኺበየ ሕዚ ብርክት ዝበላ አላሕም ጸባ ኣለዋኒ ኣብ ከተማ ብዝኸፈቶ ቤት ርቆ ጸባን ውጽኢታት ጸባ ይቅርብ ከም ዘሎ ዝገለጸ መንእሰይ ጌትነት ብዘበናዊ መንገዲ ስርሑ አስፍሑ ንምስራሕ ትልሚ ሒዙ ይንቀሳቀስ ከም ዘለውን ይገልጽ አቅርቦት ከተማው ላይ ያቀረብኩ ያለው የትኩስ ወተትና ከተማ ላይ ደግሞ እርጎ ቤቶች አሉኝ አንድ ሁለት እርጎ ቤቶች አሉኝ የእርጎና ትኩስ ወተት ነው ኣብዚ ሕዚ እዋን ንከተማና ትኩስ ጸባን ኣብ ከተማ ድማ ክልተ ርጎ ቤትን ኣለውኒ ብሓፈሻ ርጎን ትኩስ ጸባን ብስፍሓት እናቅረብኩ እየ ዝርከብ ልዕሊ እዚ እውን ናይ ምስራሕ ትልምለኒ ዘመናዊ ብዝኾነ መንገዲ ምስራሕ ይደሊ እየ ካብዚ ብዝሐሸ መንገዲ ስፍሕ ኣብ ዝበለ ቦታ ንምስራሕ ትልሚ ሒዘ እናተንቀሳቀስኩ እየ ዝርከብ مناسي قدم سدت ممراጾም ጸጋ ሀገሮም ክሪኡን ክፈልጥዎ ከም ዝግባእ ዝገልጽ መንእሰይ ጌትነት ንስደት ዝውጽኡ ጻይውን ኣብ ኢንቨስትመንት ብምዓል ኣብ ሀገሮም ተረብሕ ክኾኑ ከም ዝኽእሉ ካብ ተመክሮ በመልዓል ይገልጽ እዚህ ሀገር ለምሳሌ እኔ በግሌ ስራ ሲጀምር 3 ስራዎችን ሊስት አድርጌ ነበር 3-4 ስራዎችን የተሻለውን መርጬ ነው የሰራሁት ያ ማለት ምንድነው እኔ 3-4 ስራዎችን አስብ ያለው ማለት ኣብ ዘሎ ሁሉ ከባቢ ስራሕ ንምጅማር ብውልቀይ እንትሐስብ 3 ስራሕቲ መሪጸየም እቲ ዝሕሸ ድማ መሪጸ ጀሚረ እዚ ማለት እንታይ እዩ ኣነ 3 ስራሕቲ ሪእየ ማለት እዩ ስለዚ ዓይንና ንግለጽ ሃገርና ብጸጋ ዝማዕበለት ሃገር እያ ዘሎ ጉድለት እንታይ እዩ ኣነኸ እንታየ ምስራሕ ዝኽእል ንዝብል መናእሰይ ጠመተ ገይሮም ክሪእዎ ይግባእ ኣብ ዙርያና ስራሕ ኣሎ ካባና ትጽቢት ዝግበር ነቶም ስራሕቲ ዓይንና ገሊጽና ምርኣይ ጥራ እዩ ቅድሚ ስደት ሃገርና ንፍለጣም ንስደት እነውጾ ገንዘብ ኣሎ እቲ ገንዘብ ኣብ ኢንቨስትመንት ሙዓል እንተኽኢልና ለውጢ ኣብኡ እዩ ዝርከብ ዜና ወጻኢ ኣብ ማእኸላይ ምብራቕ ዘጋጠመ ኩናት ምኽንያት ዘጋጠመ ወሰኽ ዋጋ ነዳዲ ንምጽዋር ዝተፈላለዩ ሃገራት ዝተፈላለዩ ስጉምቲ መፍትሒ እናወሰዳ ይርከባ ካብቶም መፍትሕታት ድማ ኣጠቃቅማ ብኤሌክትሪክ ሰርሓ ተሽከርከርቲ ምውሳኽ ተሓደዮም ኣብ ማእኸላይ ምብራቕ ዝካየድ ዘሎ ኩናት ግልጋሎት ናይቲ ኣገዳሲ መስመር መጓዓዝያ ነዳዲ ዝኾነ ወሽመጥ ሆርሙዝ ብምዕንቃፍ ዋጋታት ነዳዲ ዓለም ክውስኽ ገይሮም በዚ እውን ዋጋ ሓደ በርሚል ዘይተጻረየ ነዳዲ ልዕሊ $100 በመብጽሑ ሃገራት ነቲ ሕጽረት ነዳዲ ንምጽዋር ዝተፈላለዩ ውሳነታት ካብ ምሕላፍ ተወሳኺት ሓዳስ ሓይሊ ከም ኣማራጺ እናተጠቐማ ይርከባ ዋጋ ነዳዲ ብ36 ሚእታዊ ዝወሰኸት ኣውስትራልያ بسفيحو بإلكتريك سرحة تشكركرتي ناس فحفات كم تركب تجليجهم زدما مشطة تشكركرتي إلكتريك حدش كبروسن هبزة مزجب الأوانا بتقلال لا مشطة قلل تشكركرتي بتصيح تشكركرتي إلكتريك 10 خلطانة بشوعة 105 بتحيات حبيرهم وجا ندادي ب10 شومة 100 وسخ ترى إلا جابان نداد نمقطاب كابزوت أطوم حقتات بإلكتريك سرحة تشكركرتي نابعدا قهو علا كنجبرينا إلام ማድ ዜና ቀድመም ዝዛሙ አንድ ነጥብታት ዜና ኣብ ከተማ አዲስ አበባ ዝገን ዘሎ ልምዓት ኮሪደር መሰረታዊ ለውጥ ከምጽእ ዝኻለን ንብዙሓት ሃገራት ድማ ኣብነት ዝኸውን ምዃኑ ቀዳማይ ሚኒስትር ዶክተር አብይ አሕመድ ሓቢሮም ጎንደር ከተማ አጥራህ ዘይኮነስ ገጠር ውን ኣብ ልምዓት ኮሪደር ሓድሽ ምዕራፍ ስልጣነ ተኸፊቱላ ኣሎ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም
ካብ ወፃኢ ኣብ ማእኸላይ ምብራቕ ብዘጋጠመ ኩናት ምኽንያት ዘጋጠመ ወሰኽ ዋጋ ነዳድ ንምፅዋር ዝተፈላለዩ ሃገራት ስጉምታት መፍትሒ እናወሰዳ ይርከባ። ዕለታዊ ማዕድ ዜና ተኸታተልኩሞ ነይሩ ስለምትታልኩም የመስግን ማዕድ ዜና ነምራሕኩን ኣዝሬት በረው ሓቢረኩም ፀኒሐ ርኩም ምሸት